ካልኣይ መልእኽቲ ጴጥሮስ ምዕራፍ 3፣ ብዛዕባ ምጽኣት ጐይታ፣ ቁጽሪ 1ን 2ን። ኣቱም ፍቑራተይ፣ እዛ ሕጂ ዝጽሕፈልኩም ዘለኹ ካልኣይቲ ደብዳቤ እያ። ቅድም ብቕዱሳት ነቢያት እተባህለ ቃልን ብሃዋርያትኩም ካብ ጐይታናን መድሓኒናን ዝረኸብኩምዎ ትእዛዝን ምእንቲ ክትዝክሩ ኢለ ብኽልቲኣተን እናኣዘከርኩኹም ነቲ ግሩህ ሓሳብኩም የንቅሖ ኣለኹ። ኣብተን ዳሕሮት መዓልትታት ከም ፍትወት ርእሶም ዝመላለሱን ዘላግጹን መላገጽትን ከም ዝመጹ ቅድሚ ኩሉ እዚ ፍለጡ። ንሳቶም ከኣ ተስፋ ምጽኣቱ ደኣ ኣበይ ኣሎ? ካብታ ኣቦታትና ዝደቀሱላ መዓልቲ ካብ መጀመርታ ፍጥረት ሒዙ ኩሉ ከምቲ ዝነበሮ እዩ ዘሎ ክብሉ እዮም። ሰማያት ካብ ጥንቲ ብቓል ኣምላኽ ከም ዝነበረ፣ ምድሪ እውን ካብ ማይን ብማይን ምዃና ነዚ ፈትዮም ይርስዕዎ ኣለዉ። እታ ሽዑ ዝነበረት ዓለም ብእኡ በቲ ማይ ተሰጢማ ጠፍአት። እቲ ሕጂ ዘሎ ሰማያትን ምድርን ግና ብቓሉ ተዓቒሩ ኣሎ። ክሳዕ መዓልቲ ፍርድን ክሳዕ ጥፍኣት እቶም ንእግዚኣብሔር ዘይፈርሁ ሰባትን ንሓዊ ይሕሎ ኣሎ። ቁጽሪ 8። ግናኸ ኣቱም ፍቑራተይ፣ ኣብ እግዚኣብሔር ሓንቲ መዓልቲ ከም 1000 ዓመት፣ 1000 ዓመት እውን ከም ሓንቲ መዓልቲ ምዃኑ፣ እዛ ሓንቲ ነገር እዚኣ ኣይትሰወርኩም። ጐይታስ ኵላቶም ናብ ንስሓ ክበጽሑ እምበር፣ ሓደ እኳ ክጠፍእ ዘይፈቱ ስለ ዝኾነ፣ ምእንታኻትኩም ይዕገስ ኣሎ እምበር፣ ከምቲ ንገሊኣቶም ዝድንጒ ዝመስሎም ንተስፋኡ ኣየደንጉዮን እዩ። መዓልቲ ጐይታ ግና ከም ሰራቒ ኾይና ክትመጽእ እያ። ብኣ ሰማያት ጥዋዕዋዕ እናበለ ክሓልፍ እዩ። ፍጥረት ሰማይ ብረስኒ ክመክኽ፣ ምድርን ኣብኣ ዘሎ ግብርታት ክነድድ እዩ። ደጊም እዚ ኩሉ ዝፈላለ ካብ ኮነ፣ ስሊኡ ሰማያት ብሓዊ መኺኹ ዝፈላለየሉ ፍጥረት ሰማይ ከኣ ብረስኒ ዝመከሉ፣ ነቲ ምጽኣት መዓልቲ ኣምላኽ እናተጸበኹምዎን እናቀላጠፍኩምዎን፣ ብቕዱስ ንብረትን ብፍርሃት እግዚኣብሔርን ከመይ ዝበሉ ክትኮኑ እዩ ዝግብኣኩም። ንሕና ግና ከምቲ ተስፋኡ ጽድቂ ዝነብረሉ ሓድሽ ሰማያትን ሓድሽ ምድርን ንጽበ ኣሎና። ቁጽሪ 14። ስለዚ ኸኣ ኣቱም ፍቑራተይ፣ ነዚ እናተጸበኹምሲ ብዘይነውርን ብዘይመንቅብን ብሰላም ኣብ ቅድሚኡ ክትርከቡ ተጋደሉ። ከምቲ እቲ ፍቑር ሓውና ጳውሎስ ድማ በቲ እተዋህቦ ጥበብ ዝጸሓፈልኩም፣ ነቲ ትዕግስቲ ጐይታና ንምድሓንኩም ቁጸርዎ። ንሱ ኣብ ኵላተን ደብዳቤታቱ ድማ ነዚ ነገር እዚ ክዛረበሉ ከሎ፣ ኣብኡ ንምስትውዓሉ ዘሸግር ሓያሎ ነገር ኣሎ። እቶም ደናቑርትን ዘይጽኑዓትን፣ ከምቲ ነቲ ካልእ ጽሑፋት ንጥፍኣት ርእሶም ዝጠዋውይዎ ገይሮም ይጠዋውይዎ ኣለዉ። ቁጽሪ 17። ደጊም ኣቱም ፍቑራተይ፣ ነዚ ቅድም እናፈለጥኩምሲ፣ ብስሕተት እቶም ስዲ ዝኸዱ ዘለዉ ተሳሒብኩም ካብ ጽንዓት ርእስኹም ከይትወድቁ ተሓለዉ። ብጸጋን ብፍልጠት ጐይታናን መድሓኒናን ኢየሱስ ክርስቶስ ደኣ ዕበዩ። ንኡ ሕጅን ንመዓልቲ ዘለኣለምን ክብሪ ይኹኖ። ኣሜን።